በስመ አብ ወወልድ ወመንፈስ ቅዱስ አሃዱ አምላክ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ራይ አብዚ ምናልባት ቤተክርስቲያን ነቱ ጉዳያታ ዝምልከት ጉዳያታ በዓላት ፍትህ ሐዋርያው ቅዱስ ጳውሎስ ሐደ ዝገለጸው ነገር አለ ንስኻትኩም ሲ ይሉ ሐዋርያው ቅዱስ ጳውሎስ ንስኻትኩም ሲ ናዓለም እኳ ክትፈርዱ ከም ተሾምኩም ዶ አይትፈልጡን ይሆም ንስኻትኩም ሲ ነቶም ናብቶም ዘይ አመንቲ አህዛብ ናብ ፍትሒ ወይ ድማ ናብ ሽምግልና ወይ ናብ ፍርዲ ካብ ትኸዱ ተበድልኩም እንተ ትተርፉ መሓሸኩም ዝብል እዩ ቤተ ክርስቲያን ንጉዳያታ እትርየሉ ኣገባብ ኣለዋ ከምቲ ዝበልናዮ ጉዳያት ኣብ ዝለዓለወሉ እዋን እቲ ጉዳይ ብሓፈሻዊ ጉባኤ ክፍታሕ እንተዘይክኢሉ ኣብ ቤተ ክርስቲያን ነዚ ጉዳይ እዚ ምስቲ ዝነበረ ቃለ ጉባኤ ኣተሓሒዝና ናበይና ንኸይድ ናብ ንኡስ ሃገረ ስብከት ንዕልፎ ንኡስ ሃገረ ስብከት ድማ ነቲ ጉዳይ ክፈትሖ እንተዘይክኢሉ ንሃገረ ስብከት ሃገረ ስብከት ድማ ናብ መንበረ ጵስና መንበረ ጵስና ድማ ናብ ቅዱስ ሲኖዶስ በዚ ኣገባብ እዚ ምስ ከደ መወዳእታ ከምቲ ኣቐድማ ኣቢልና ዝገለጽናዮ እቲ ጉዳይ ኣብ ቅዱስ ሲኖዶስ ምስ በጽሐ ቅዱስ ሲኖዶስ ዝህቦ ውሳኔ ናይ መወዳእታ ይግባይ ዘይብሉ ውሳኔ ኮይኑ ይውዳእ ማለት እዩ ስለዚ በዚ ኣገባብ እዚ ክንከይድ እንተኽኢልና ኣብ መንጎ ቤተ ክርስቲያን ዝፍጠር ኣብ መንጎ ምእመናን ዝፍጠር ሽግር ብመንፈሳዊ ጉዳይ ክፍታሕ ይከኣል እዩ ነዚ ድማ ቤተ ክርስቲያን ናቱ ዝኾነ ኣገባብ ኣቐሚጣትሉላ ስለዚ ብዙሕ ግዜ ዝፍጠር ጸገም እንታይ እዩ ኩላትና ክንፈልጦ ኩላናውን ክንረድኦም ዝግባአና ኣብ ሰኸባ ጉባኤ ኣብ መንጎ ሰበኻ ጉባኤ ኣባላት ምርርዳ እንተዘይተኻኢሉ ብቐጥታ እቲ ጉዳይ ናብ ሃገረ ስብከት ክመጽእ ኣለዎ ቅድሚ ነናትካ ውሳኔ ምውሳንካ ነናትካ ስጉምቲ ምውሳድካ ነቲ ጉዳይ ናብ ሃገረ ስብከት ክፈትሖ እንተዘይክኢሉ መንበረ ጵስና ክፈትሖ እንተዘይክኢሉ ድማ ናብ ቅዱስ ሲኖዶስ ከም ዝፍታሕ ክንገብር ኣለና እምበር ብነብስና ስጉምቲ ክንወስድ የብልናን ናይ ቅዱስ ሲኖዶስ ተራ እንታይ እዩ እንተይልና ምናልባት እንታይ እዩ ዝገብር ሓደ ምእመን ካብ ሕጊ ስርዓትን ቤተ ክርስቲያን እንድሕር ወፂኡ እንታይ እዩ ዝገብር እንተይልና ነብሱ ዝኸኣለ መስርሕ ኣለዎ ሕግታት ኣለዎ እንታይ እዩ ከም ዝገብር ሓደ ክንርድኦ ዝግባአና ግን ቅዱስ ሲኖዶስ ንምእመናን እንተኮይኑ ውልድነቶም ክሕዝ ይኽእል እዩ ንሕና ክርስቲያናት ተባሂልና ኣለና ብሽም ኣብን ወልድን መንፈስ ቅዱስን ተጠሚቕና ኣለና ኣብዚ ቤተ ክርስቲያን ስለዚ ውልድነት ረኺብና ኣለና እንድሕር ኣብ ትሕቲ እዚ ሲኖዶስ ኣብ ትሕቲ ቤተ ክርስቲያን ዘይከድና ግና እቲ ሲኖዶስ ነቲ ውልድነትና ክሕዞ ክወስዶ ይኽእል እዩ ንድያቆን እንተኮይኑ ድማ ዲቁኑ ንክህነት ካህን እንተኮይኑ ድማ ነቲ ክህነቱ ክወስድ ይኽእል እዩ ኣቦ ቐሺ ካህን ንብሎም ቤተ ክርስቲያን ካብቲ ቅዱስ ጳውሎስ ጴጥሮስ ዝመፀ ሕግ ስልጣን ብመሰላል ኣቦታት ቅዱሳን ኣቦታት ናብኡ ስለትወሃበን ቤተ ክርስቲያን ድማ ኣብቲ ቦታቲ ስለ ዝሸመቶን እዩ እቲ ክህነት ካብኡ እንተተወሲዱ ግና ሓደ ካህን ክህነቱ ካብኡ እንድሕር ተወሲዱ ሲኖዶስ ክህነቱ ሒዝ የለኹ እንተ ኢሉ እቲ ሰብቲ ካብቲ እዋን እቲ ጀሚሩ ካህን ኣይኮነን ብዘይ ግድስ ብቕንዑ ድዩ ብቕኑዕ ኣይኮነን ምክንያቱ እቲ ክህነት ክህቦ ከሎ እቲ ቅዱስ ሲኖዶስ ነቲ ካህን ቅኑዕ ድዩ ቅኑዕ ኣይኮነን ኢሉ ዝመርመረ ኣካል የለን ቅዱስ ሲኖዶስ ቅኑዕ ኢሉ ዝኣመነሉ ኣብዚ መኣመነሉ ግዜን ሰዓትን ነቲ ሰብ ካህን ኢሉ ሸይሙሉ ኣሎ ቅዱስ ሲኖዶስ ድማ እዚ ሰብ እዚ ካብ ሕጂ ንድሓር ብትእዛዝ ቅዱስ ሲኖዶስን ሕግን ቤተ ክርስቲያን ኣይተመርህን ኢሉ ካብ ዝኣመነሉ ግዜ ጀሚሩ ክህነቱ ክወስዶ ይኽእል እዩ ክህነቱ ካብ ትወሰደሉ ግዜ ጀሚሩ ግና እዚ ሰብ እዚ ካህን ኣይኮነን ስለዚ ቀሺ እከለ ዝበሃል ዝነበረ ካብቲ ሰዓት እዚ ጀሚሩ ኣቶ እከለ ተባሂሉ እዩ ዝፅዋዕ እዚ ንጹር ዝኾነ ምናልባት ሎሚ ሲኖዶስ ስለ ዝገበሮ ስለ ዝፈተናዮ ሲኖዶስ ኣብ ትሕቲኡ ስለ ዘለና ዘይኮነ ካልኦት ቤተ ክርስቲያናትን ንኣብነት ናይ ኢትዮጵያ ቤተ ክርስቲያን
ሓደ ካህን ወጊዛ እዚ ካህን እዚ ስልጣነ ክህነቱ ሒዘ ኣለኹ ኢላ እንተ ነጊራትና ናይ ኢትዮጵያ ቤተ ክርስቲያን ነዚ ሰብ እዚ ካብቲ ሰዓት እቲ ጀሚርና ቀሺ እከለ ኣይንብሎን ኢና። ስለዚ እታ ስልጣን ዝሃበቶ እታ ቤተ ክርስቲያን እያ፣ ናይቲ ስልጣን ዋና ድማ እታ ቤተ ክርስቲያን እያ። ስለዚ እዚ ሰብ እዚ ክህነቱ እንተተታሒዙ ማለት እዩ ስልጣኑ እንድሕር ተወሲዱ ካብቲ ሰዓት እቲ ጀሚሩ ከጠምቕ ስልጣን የብሉን፣ ከሳለም ስልጣን የብሉን፣ ክፈትሕ ስልጣን የብሉን፣ ከኣስር ስልጣን የብሉን፣ ሙት ዋን ፍትሓት ጸሎት ፍትሓት ክገብር ስልጣን የብሉን። ምናልባት ሕጂ ቤተ ክርስቲያን ኣብ ሓደጋ ኣላ። ነቲ ጉዳይ ናይ ኣብ ውሽጢ ቤተ ክርስቲያን ዘሎ ጉዳይ ሰባት ነቲ መንፈሳዊ ሸነኹ ስለ ዘይርእይዎ ብዙሕ ግዜ ነቲ ካልእ ምስ ዘካየድ ዘሎ መካየዲ ወይ መጋበሪ ተገይሩ ዘሎ ፖለቲካዊ መንገዲ ስዒቦሞ ስለ ዘለዉ ብኡ መንፅር ነቲ መንፈሳዊ ዘለዎ ሳዕቤን ንጎኒ ገዲፎሞ ኣለዉ። ፅባሕ ንጎ እንታይ ክኸውን ከም ዝኽእል ኣዝዩ የፍርሃና ኣሎ። ብዙሓት ህፃናት ኣብቲ ሲኖዶስ ክህነቶም ኣብዝሓዞም ሰባት ዝጥመቁ ህፃናት ኣለዉ። ቅዱስ ሲኖዶስ ክህነቶም ኣብዝሓዞም ሰባት መርዓ ዝፍፅሙ ቃል ኪዳን ዝፍፅሙ ሰባት ኣለዉ። ቅዱስ ሲኖዶስ ክህነቶም ኣብዝሓዞም ሰባት ዝጥመቁ ህፃናት ኣለዉ። ናይዞም ሰባት እዚኣቶም ተራ እንታይ ይኹን ፅባሕ ንጎ እንታይ ክኸውን ዝኽእል ቤተ ክርስቲያን ምናልባት ኣብ ከቢድ ነገር እያ ዘላ። ስለዚ ነዚ ክንርድኦ ክንክእል ኣለና። ሓደ ሰብ ስርዓት ቤተ ክርስቲያን ምስርዓት ቤተ ክርስቲያን ክፍፀም ተኮይኑ ከምቲ ኣብተን ሸውዓተ ምስርዓተ ቤተ ክርስቲያን ተቐሚጡ ዘሎ እዘን ሸውዓተ ምስርዓተ ቤተ ክርስቲያን ኩላተን ብመንገዲ ካህን ጥራይ ይፍፀማ ምኳንን ቤተ ክርስቲያን ትምህረና እያ። እቲ ከም መወከሲ ዝጥቀምሉ ብዙሓት ናይ ግብፂ ቤተ ክርስቲያን እውን ተርእናዮ ብዘይ ዘን ኩለን ምስጢራት ብዘይ ካህን ከምዘይፍፀማ እውን ይምህራ የን። ስለዚ ኣብዚ እውን ኩላትና ክነስተውዕሎ ይግባአናይ ማለት እዩ። ሕራይ ኣብዚ ናይ ቀፂሉ ዘሎ መደባትና ክንሰግር ኢና። ሕራይ ካብቲ ሓደ ዝግለፅ ዘሎ ኣብ ብዙሕ ሚድያታት ኣብ ብዙሕ ኣኼባታት ኣብ ብዙሕ ቦታታት ከም ምኽንያት ዝግለፅ ዘሎ ኣብዚ ዓዲ ካህናት ኣቦ መንበር እንድሕር ኮይኖም ሕጊ ናይ ኣሜሪካ ኣየፍቅድን እዩ ዝብል እዩ። ምናልባት እቶም ከምኡ ዝብሉ ሰባት ናይ ብሓቂ ብቅንዕና እንድሕር ኮይኑ ትመልሲ ክንምልሰሎም ኢና። ቅንዕና እንተ ዘይብሉ ግን ናይ ብሓቂ ንሓዝነሎም። ምክንያቱ ሎሚ ናይ ሓበሬታ ዘመን እዩ። ኩሉ ሓበሬታታት ድማ ኣብ ሚድያታት ንረኽቦ ኢና። ስለዚ በዚ መሰረት ኣብዚ ኣብ ኣሜሪካ ዘለዋ ኣብያተ ክርስቲያናት ወይ ድማ ናይ መንፈሳውያን ትካላት ኣብ ሰለስተ ከም ዝምቀላ እቲ ናይዚ ዓዲ እዚ ሕጊ ይሕብር ማለት እዩ። እቲ ቀዳማይ ኮንግሬጌሽናል ዝበሃል እዩ። እቲ ካልኣይ ፕሪስባይተሪያን እዩ ዝበሃል የስ። እቲ ሳልሳይ ድማ ኤጲስቆጶስ ናይ ኤጲስቆጶስ ቸርች ዝበሃሉ ኣለዋ ማለት እዩ። እዚአን ሰለስተ ቤተ ክርስቲያን ወይ ድማ ምሕደራ ኣለዋ። እታ ቀዳመይቲ ምሕደራ ትበሃል ኮንግሪጌሽን እያ። መጀመርያ ክገልፀልኩም እታ ብኮንግሪጌሽን ትምራሕ እንታይ እያ? እቲ ህዝቢ ናይታ ቤተ ክርስቲያን ወናኒ፣ እቲ ህዝቢ ናይታ ቤተ ክርስቲያን ወሳኒ ኣካል እዩ። እዚ ካቤናይ መንቀል ወይ ድማ ካቤናይ መትከል ዝነቐለ እዩ እንተይልና ነፍሲ ወከፍ ምእመን ካህን እዩ ዝብል መሰረታዊ ስነ ሓሳብ ዝሓዘ እዩ። ነፍሲ ወከፍ ካህን፣ ነፍሲ ወከፍ ምእመን ካህን እዩ ዝብል መሰረታዊ ስነ ሓሳብ ዝሓዘ እዩ። እዚ ንጹር ዝኾነ ናይ ፕሮቴስታንት ኣስተምህሮ እዩ። ስለዚ በዚ መሰረት እቶም በዞም ዝመሓደራ ቤተ ክርስቲያናት እቲ ህዝቢ ናይ መወዳእታ ወሳኒ ኮይኑሎ ማለት እዩ። ኣብዚ ናይ ኣሜሪካ ዘለዋ ናይ ቤተ ክርስቲያን ናትና ቤተ ክርስቲያናት ባይሎ እንተርእና እዮ እቲ መብዛሕትኡ ካብዚ ሕጊ እዚ ዝተቐድሐ እዩ። እቲ መብዛሕትኡ ባይሎውና እንተርእና እዮ ካብዞም ብኮንግሬጌሽን ዝምርሓ ቤተ ክርስቲያናት ዝተቐድሐ ባይሎ እዩ። ስለዚ እንታይ ኣፍሪስና ኣለና እንተይልና እቲ መሰረታዊ ሕጊ ናይቲ ቤተ ክርስቲያን ምክንያቱ ቤተ ክርስቲያን ናትና ቤተ ክርስቲያን
ምእመን ካህኑ ዝብል እምነት የብላን ናልባት ካለ ትርጉም ናይ ቤተክርስቲያን ሐዋርያው ቅዱስ ጴጥሮስ ዝተዛረቦ ቃል አለ ነው ዝምልከት ናቱ ዝኾነ መግለጽ ለዎ እንተኾነ ግን አብ ቤተክርስቲያንና ነፍስ ወከፍ ምእመን ካህኑ ዝብል እምነት የብላን መሰረተ ሐሳባ እሱ አይኮነን ስለዚህ እዚያቶም መሰረተ ሐሳቦም ንስዩ አውአምቶም ድማ እቲ ምእመን እቲ መወሳኔ አካል እዩ ሎሚ አብ ነፍስ ወከፍ ቤተክርስቲያን እንተሰሚዕና ሀገረ ስብከት እንታይ ስልጣን አለው አብ ልዕሌና ምክንያቱ ባይለውና ንሕና ናይታ ቤተ ክርስቲያን ወነንትን መወዳእታ ወሰንትን ኢና ኢሎም ዝዛረቡ ሰባት ኣለዉ ስለዚ እዚ ሕጊ እዚ ናይ ኦርቶዶክስ ሕጊ ከም ዘይኮነ ክንፈልጦ ይግባእ እቶም ካልኦት ፕረስባይተሪያን ዝበሃሉ እዚኣቶም ካብቲ ካልኣይ ክፋል ናይቲ ኣብዛ ዓዲ ዘለዉ ምሕደራ ናይ ቤተ ክርስቲያን እዩ ንዚኣቶም ድማ እንታይ እዩ ናይ ቤተ ክርስቲያን ሽማግለ ተባሂሎም ተወሰኑ ሰባት ይቆሙ ማለት እዩ ኣብ ገለገሊኡ ድማ ፓስተራት ንበሎም ተን ቤተ ክርስቲያን በዘን ፓስተራት ወይ በዘን ሽማግለታት ይመሓደርን ይውነንን ስለዚ ኣብቲ ትረስቲ ዝበሃል ወይ ድማ ኣብቲ ናይ ኢንኮርፖሬሽን ናይ ተን ቤተ ክርስቲያናት ሽሞም ዝውሃብ እዚኦም ሰባት እዮም እዞም ካህናት ወይ ድማ ሽማግለታት ተባሂሎም ማለት እዩ ስለዚ በዞም ሽማግለታት ይውሰን ኩሉ ጉዳይ ናይዚ ናይቲ ቤተ ክርስቲያኖም ዝምልከት ናይ መወዳእታ ኣካል እዚኦም ሽማግለታት ኮይኖም ናይቲ ቤተ ክርስቲያን ይመርሕዎ እቲ ሳልሳይ እንብሎ ዘለና ድማ እቲ ኤፒስኮፖላን ዝበሃል ወይ ድማ ናይ ኤጲስቆጶሳውያን ናይ ኤጲስቆጶስ ስርዓት ዝበሃል እዩ እዚ ናይ ኤጲስቆጶስ ስርዓት እንብሎ ኣብ ግብፂ ቤተ ክርስቲያን ኣብ ግሪክ ቤተ ክርስቲያን ኣብ ናይ ኤርትራ ቤተ ክርስቲያን ናይ ኢትዮጵያ ቤተ ክርስቲያን ካቶሊካዊት ቤተ ክርስቲያን ዝምርህሉ ማለት እዩ እዚ እንታይ እዩ ዘርኢ እታ ኣብ ዓዲ ወይ ድማ ኣብዚ ኣሜሪካ ዘላ ቤተ ክርስቲያን ሓላፍነት ወይ ተፀዋዕነታ ብመሳልል ነታ ኣብ ዓዲ ዘላ ቤተ ክርስቲያን ትኸውን ማለት እዩ ስለዚ እዚ ኣብኡ እንታይ ዝብል ምናልባት እቲ ተንብቦ ኣለኹም the hierarchical form of church governance in which office of the bishop is a key authoritative role in this the local church is part of the hierarchy of clergy who oversee and govern the church denomination selezi abzi eti hagere sibket we eti papas naita betekristian naita ab addi zella we dem ab america zella betekristian wakiliu nisu dema part naiti abta addi zella synodos akali malatiu selezi nehna bkhameina nemhader enteilna በዘን ክልተ ዘለዋ ዘይኮነ በዛ ሳልሰይቲ ዘላ እዩ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ክትመሓደር ዘለዋ እዚ ሕጊ እዚ ኣብ ናይ ኣሜሪካ ሕጊ ብግልፂ ዝተቐመጠን ኣብቲ ኣይርስ ዝበሃል ኣይርስ ዝበሃል ኣብ ኣይርስ ዝበሃል ናይ ታክስ ኮሌክሽን ወይ ድማ ብዛዕባ ታክስ ዝምልከት ሕጊ ዝከታተል ናይ ዝዓዲ ብግቡእ ዝተቐመጠ እዩ ስለዚ እቲ ዝወፅእ ኣብተን ናይ ስቴት ዝበሃሉን ኣብ ነፍስ ወከፍ ስቴት ነፍስ ወከፍ ስቴት ኢንኮርፖሬት ክኾና ከለዋ እተን ናይ ቤተ ክርስቲያናዊ ትካላት ኢንኮርፖሬት ክኾና ከለዋ እዚ ሕጊ እዚ ኣብ ግምት ዘእተወ እዩ ማለት እዩ እቲ ኮንግሬጌሽናል ተኮይነን እቲ ኮንግሬጌሽን ዝወከሎም ሰባት ኣብቲ ትረስቲ ይፅሓፉ እቲ ወሳናይ ኣካል ግን እቲ ኮንግሬሽን ምዃኑ ኣብቲ ባይሎ ይሰፍር ማለት እዩ እንድሕር ብካህናት ዝምራሕ እንተኮይኑ እቶም ካህናት ዋናታትን መራሕትን ከም ዝኾኑ ኣብቲ ባይሎ ይጥቀስ ብኡ መሰረት ድማ ይምራሕ ማለት እዩ ኣብቲ ናይ ኤጲስኮፓል ድማ እንድሕር መፂና ብተመሳሳሊ ኣብዚ እቲ ናይ ኣይርስ ዝብል እዚ ኣይርስ ዝበሃል ናይ ብዙሕ ግዜ ከም ምክንያት ዝቐርብ እዚ 501c ተባሂሉ ዝግለጽ ሕጊ ኣሎ እዚ ሕጊ እንታይ ኢልና ብዛዕባ እቲ ሕጊ እቲ ሕጊ ናይ መንፈሳውያን ትካላት ብኸመየን ክመሓደራ ዝግበአን ወይ ድማ ናይ ታክስ ነፃ ታክስ ክረኽባ እንድሕር ኮይነን እቲ ምሕደረአን መሰረታዊ ረቕዋሒ ክህልዎ ኣሎ ወይ ድማ እዘን ነጥብታት እዚኣተን ከማለ ኣለዎ ዝብል ዘቐመጦ ነጥብ ኣሎ ኣብዚ ነጥብ እዚ ከም ሓደ ዝቐርብ ነገር እንታይ እዩ እንተይልና
conflict of interest zibhal allo right menalbat ten file pdf selezhona abz moza ya abi allo amasleni ራይ አብዚ ናይ ታክስ ህግ ንብሎ ዘለና ዳን ካፕቴናተ ይክነግረኩም ራይ አብትናይ 501c ተቀምጦ ዘሎ ነጥብታት ከነግረኩም ሐደ there are limits to legislative lobbying number 2 there is no getting involved with politics at any level number 3 the earning of the organization cannot benefit private individuals or shareholders number 4 there are specific disbursement rule that must also be followed okay number 5 Federal 501c status does not always mean an equal state statute. Number 6 there are organization structure restriction in place እንዳ በለ ይገልጽ አብዚ ሐደ ካፕቲ ተቀምጦ ዘሎ ምናልባት ከም ሐደ አቀምጦ ሞ ዘሎ ነጥብ እንታዩ ብዛባት compensation ዝምልከት ይው አብቲ ናይ compensation ታይ ዝብል number 3 አብቲ number 3 ራይ አብዚ እንታይ ዝብል እቲ ህጊ the earning of the organization cannot benefit private individuals or shareholders ከም issues ዝለዓል ዘሎ ካህናት ከም አቦ መንበር ክሆኑ ህግ አሜሪካ አያፈቅድንዩ ምክንያቱ ካህናት ተቆጸርቲ ደሞዝ ስለዝሆኑ ዝብልዩ ካህናት ተቆጸርቲ ደሞዝ ስለዝሆኑ በህግት ናይ አሜሪካ ህግ እንታይ ዝብል እቲ ታክስ ዝግበት ታክስ ኤግዛምፕሽን መንግስት ክህብ እንተኾይኑ በቲ ታክስ ኤግዛምፕሽን ውልቀ ሰባት ክጥቀሙሉ አይግባአን እዩ እዚ ማለት እንታዩ እተን ዓበይቲ ትካላት ነቲ ኣብ ካልእ ዝረኽቦ ጥቕምታት ናይ ታክስ ኤግዛምፕሽን ካምፓኒታት ብምፍጣር እቲ ኣታዊ ናይቲ ሸር ሆልደር ልዕሊ ዓቐን እንዳገበሩ ስለዝነበረ እዩ ምናልባት ሓደ ኬዝ ዝተለዓለ ሓደ መራሒ ናይ ኤንጂኦስ ስጋብ $463,000 ፐር ይር ከም ኣታዊ ጌሮ ስለዝነበረ ነዚ ጉዳይ እዚ ብዝምልከት ሓደ ፍሉይ ኮሚቴ ቆይሙ ነዚ ጉዳይ እዚ የፅንዖ ነይሩ ማለት ሕጂ ንዕሰቦ ኣቦታትና ዝረኽቦ ዘለዎ ደሞዝ ምስ $463,000 a year ጌርና ነቐምጦ እቲ ዝቐምጥ ዘሎ እንታይ እዩ ኣብዚ ዝግበር ዘሎ እቶም ኣመራሕቲ ዝቕመጡ ሰባት ጉዳዮም ብፍላይ ፋይናንሳዊ ጉዳይ ኣብ ዝለዓለሉ ጉዳይ ግዜ ንሳቶም ከም ወሰንቲ ኮይኖም ቮት ክገብሩ ኣይግባአን እዩ እቲ ኮንፍሊክት ኦፍ ኢንትረስት ምስ ምእንቲ ከይህሉ ኮንፍሊክት ኦፍ ኢንትረስት ምእንቲ ከይህሉ እቶም ኣቦታት ማለት እዩ ዳይሬክተርስ ወይ ድማ ፕሬዚደንት ናይቲ ኦርጋናይዜሽን ዘሎ ብዛዕባ ናቱን ኣዝማዱን ዝምልከት ጉዳይ ኣብ ዝለዓለሉ ግዜ ንሱ ኣብቲ ቦታ ኣብቲ ኣኼባ ክህሉ የብሉን ድምፂ ክህብ የብሉን እዚ ድማ ኣብ ቤተ ክርስትያንና ንዘመናት ዝስርዓሉ ዝነበረ እዩ ምክንያቱ ኣብ ቤተ ክርስትያን ሰበኻ ጉባኤ ኣቦታት ዋላ ድሓር ከም ርእቶ ክነግሩና እዮም ካብ ዓዲ ጀሚርና ብዛዕባ ደሞዝ ካህን ኣብ ንዛረበሉ ግዜ እቲ ካህን ኣካል ናይቲ ጉባኤ ኣይከውን እዩ እቲ ካህን ይወፅእ እቲ ካልኦት ኣባላት ግና ብዛዕባ ደሞዝ ናይቲ ካህን ተዘራሪቦም ውሳኔታት ይህቡ ማለት እዩ ስለዚ እዚ 501c ተባሂሉ ተጠቂሱ ዘሎ ከም መፈራርሒ ብዙሕ ግዜ 501c 501c ተባሂሉ ኣብ ብዙሓት ቦታ ከም ኣብነት ዝጥቀስ ዘሎ 501c
ብርግጽ ከማን ዘቀምጥ ዘሎ ቤተ ክርስቲያን ወይድማ ናይ ሃይማኖት ካላት በዛባ ፖለቲክስ ሎቢ ወይድማ አብናይ ፖለቲካል ዝሆነ አኼባ ክሳተፋ ከመዘይብለን በአብዩ የቀምጥዩ ስለዚህ በአብዩ ከማን በአብዩ ከማን ዘ 501c ንቤተ ክርስቲያን ዝቃወማ ዘይኮነስ ነቶም አንጻር ቤተ ክርስቲያን ዝአጢቆም ዘለው መጋበሪያ ፖለቲካታት ኮይኖም ዘለው ዘጠቅዩ ስለዚህ ንሕና ነቲ ሃይማኖታው ጉዳይ በፖለቲካው ጉዳይ ዝመርሑ እንተለውና እንተለውና ምናልባት እዚ ጉዳይቲ ናአቶም ብቀጥታ ዝምልከቲ ማለት እዩ ሕራይ ናብቲ ቀጺሉ ሓንቲ ኣርስቲ ሳምፕል ራይ ንስኹም ደኺምኩም ኣለኹም እቲ ግዜውን ከይዱኣሎ እቲ ተን ዓበይቲ ገለ ነገራት ግን ትርፋና ኣሎ መስለኒ ከም ኣብነት ዘምፃኽዎን ክልተ ባይሎስ ኣሎ ባይሎ ማለት ናይ ቤተ ክርስቲያን መማሓደሪ ማለት እዩ ክልተ ባይሎስ ኣሎ እዚ ሓደ ናይ ኖርዝ ኣሜሪካ ናይ ሰሜን ኣሜሪካ ናይ እንታይ ዝብል ዩኒፎርም ባይሎ ራይ እሺ ጽቡቅ ኣውዝ ራይ እቲ ናይ ሰሜን ኣሜሪካ ባይሎ እዩ እዚ ናይ ሰሜን ኣሜሪካ ባይሎ ዝምልከት እዚ ባይሎ እዚ እንታይ እዩ ዝብል ዘሎ ዩኒፎርም ባይሎ እዩ ዝብል ኣብ ሰሜን ኣሜሪካ ዘለዋ ኩላተን ናይ ብግብፂ ዝመሓደራ ቤተ ክርስቲያናት ሓደ ዓይነት ባይሎ እዩ ዘለወን እዚ ባይሎ እዚ ድማ ብቅዱስ ሲኖዶስ ኣብዚ ምናልባት ገጽ ሓደ ራይ ኣብቲ ገጽ ሓደ ርኢናዮ ምናልባት ዝተውዒልናሉ እንተኾና እቲ ባይሎ በቶም ኣቦታት በዓል ሽኖዶ ኣቡነ ሽኖዶ ቅዱስ ኣቡነ ሽኖዶ ኣብ ዝነበረሉ ግዜ ተገብረ እዩ ኩላቶም ዝፈረምሉ እዩ እቲ ሕጊ ማለት እዩ እዚ ባይሎ እዚ ነቶም ኣብ ግብፂ ኣብዚ ዓዲ ንዝርከባ ቤተ ክርስቲያናት ዝመሓደራሉ ኣብኡ እንታይ ተቐሚጡ ዘሎ እንተይልና እዚ ባይሎ እዚ ኣብ ናይ ኣሜሪካ ዘሎ ኣብያተ ክርስቲያናት ይጥቀሙሉን በዚ ሕጊ በዚ ናይ ዚ ዓዲ ሕጊ ድማ ፍቁድን እዩ ማለት እዩ ኣብቲ ሕጊ እንታይ ተቐሚጡ ዘሎ ካብቲ ሕጊ ምናልበት እዩ ኣብ ኣርቲክል 3 እንታይ ይብል ደ ፖፕ ኦፍ ኣሌክሳንድሪያ ኤን ሰክሰሰር ኦፍ ሳንት ማርክ Saint Mark is the apostle is the founder of all the church in North America. እዚ አመትከለያ አብ አሜሪካ ዝፈታ ዘለዋ ኩለን ቤተክርስቲያናት መስራቴን ቅዱስ ሲኖዶስ ወይ ድማ ወኪል ናይ ቅዱስ ሲኖዶስ ዘሎ ፓትሪያርክ ማለት እዩ። ስለዚ እቲ ቤተክርስቲያን ማንንም ይስራሃዮ አብ ከለይ ይስራሃዮ ከለይ ይስራሃዮ በዘይ ቅዱስ ተአኪብና ስራሃናዮ ቤተክርስቲያን እቲ ናይ መጀመሪያ ረቋሂ መንነቱ ወይ ዋንነቱ ናይቲ ቅዱስ ሲኖዶስ ምዃኑ የቐምጥ ማለት እዩ እቲ ቅዱስ ሲኖዶስ ድማ እንታይ ይገብር ነቲ ቤተ ክርስቲያን እቲ ሓደ ወኪል ይገብር ንሱ ድማ ጳጳስ እዩ እቲ ጳጳስ ድማ ናይቲ ቤተ ክርስቲያን ወኪል ናይ ሰሜን ኣሜሪካ ይኸውን እታ ቤተ ክርስቲያን ነብሶ ከፍ ቤተ ክርስቲያን ድማ ክትጅመር ከላ ብመንፅር እቲ ቢሾፕ ዘውፅኦ ሕጊ ማለት እዩ ጉባኤ ናይ ካህናትን ዲያቆናትን ገይሮም ነቲ መርህነት ይፍፅምዎ ማለት እዩ ኣብዚ ቤተ ክርስቲያን ሓንሳብ ምስ ተሓንፀ ቤተ ክርስቲያን ምስ ኮነ እቲ ንብረትነቱ ካብቲ እዋነቲ ጀሚሩ ናይቲ ቅዱስ ሲኖዶስ እዩ ዝኸውን ንብረትነት ናይቲ ቤተ ክርስቲያን ብዓብዩ ናይ ቅዱስ ሲኖዶስ ይኸውን እዚ ድማ ነዚ ሕጊ እዚ ኣብ ግምት ዘእተወይ ማለት እዩ ኣብ መወዳእታ ኣብዚ ምናልባት ክንሪኦ ዘለና ግድን እንታይ ዝብል ኣብ አርቲክል 1 ኣብ ቻፕተር 2 ኢች ኮፕቲክ ኦርቶዶክስ ቸርች ኢዝ ኢን ኖርዝ አሜሪካ ኢዝ አን ኢንዲቪጁዋል ፓርት ኦፍ ዘ ኮፕቲክ ኦርቶዶክስ ቸርች ኦፍ አሌክሳንድሪያ ኢጅፕት ዊች ሃዝ አት ኢትስ ሱፕሪም ሄድ ዘ ፖፕ ኦፍ አሌክሳንድሪያ ኤንድ ድራይቭ ኢትስ አውቶሪቲስ ቱ ፋንክሽን ኢን ኤቭሪ አስፔክት ፍሮም ዘ ሆሊ ሲኖድ ኦፍ ዘ ኮፕቲክ ኦርቶዶክስ ቸርች ኦፍ ኢጅፕት ማለት እዩ ስለዚ
እዛ አብዝ ዘላ ቤተ ክርስቲያን ምስታ አብ ግብጽ ዘላ ቤተ ክርስቲያን ቀጥታዊ ምትእስሳር ዘለዋ ማለት ዩ አሞዳታ አንታዩ በኸመይ ትምህደራ ዝኽየድ እንተይልና እትምህደራ ብቦርድ ኦፍ ኮሚቴ ኦፍ ዲከንስ ዝበሃል ዩ ዝመሓደር ናይ ግብፅ ኦርቶዶክስ ተዋህዶ ቤተ ክርስቲያን ነብሲ ወከፍ ናይ ግብፅ ኦርቶዶክስ ተዋህዶ ቤተ ክርስቲያን ብናይ ቦርድ ኦፍ ዲከንስ ዩ ዝመሓደር እቶም ቦርድ ኦፍ ዲከንስ ድማ ንመን እዩ ዘቐምጥ እንተይልና እቲ ካህንን ዲያቆናትን እዮም ኣብዚ ናይ ካህናትን ዲያቆናትን ብሕብረት ኮይኖም ድማ ንኩሉ ናይ ቤተ ክርስቲያን ምንቅስቃሳት ይገብሩ ነቲ ክፍሊ ሕሳብ ናይ በጀት ጉዳይ ምሕደራዊ ጉዳይ ኩሉ በዞም ኮሚቴ ዲያቆናት ይፍፀም ማለት እዩ ኣብ መወዳእታ ድማ እቶም ምእመናን ኣብቲ ሰብ ኮሚቴ ኮይኖም ብዲያቆናት ወይ ብካህናት እንዳተመርሑ ነቲ ካልእ ዘሎ ንጥፈታት የካይዱ ከም ዝኾኑ ኣብቲ ኣብ ቻፕተር 6 ኣብቲ ናይ ቻፕተር 6 ቦርድ ኦፍ ዲከንስ ዝብል ኣሎ ኣብኡ ተቐሚጡ ይርከብ ማለት እዩ ስለዚ እዚ ይመስል ናይ ግብፂ ቤተ ክርስቲያን እዛ ግብፂ ቤተ ክርስቲያን በዚ ዓይነት መንገዲ ትመሓደር ስለ ዝኾነት ድማ ኣብ መንጎ እቲ ህዝብን ኣብ መንጎ እቲ ቤተ ክርስቲያንን ዘሎ ሕብረትን ሓድነትን ፀኒዑ ይረአ ቤተ ክርስቲያንን ህዝብን ድማ ተዋሂዶም ይኸዱ ማለት እዩ ናብ መወዳእታ ክኸይድ ምናልባት ሓንቲ ከም ኣብነት ክርያ ዘለኹ ዋላ እቲ ኣብ ናይ ፕሮቴስታንት ቤተ ክርስቲያን ከይተረፉ ዝመሓደርሉ ሓደ ባይሎው ኣብ ዘለኒ ናይ ኮሎራዶ ስቴት ባይሎው ኣሎ ኣብቲ ባይሎውን እንተርኢና ሕጊ ኣለዎ እቲ ሕጊ እንታይ እዩ እታ ቤተ ክርስቲያን ብኸመይ ክትመሓደር ከም ዘለዋ እቲ ካህን ናይቲ ቤተ ክርስቲያን ኣመሓዳሪ ኮይኑ ከም ዘመሓድር ጉዳይ ናይቲ ካህን ደሞዝ ናይቲ ካህን ብዝምልከት ድማ ብኸመይ ከም ዝውስኑ ብንፁር ኣቐሚጦሞ ኣሎ ማለት ስለዚ ንሕና ዋላውን ካብቶም ናይ ፕሮቴስታንት ቸርች ኣይሓሽናን ማለት እዩ ፕሮቴስታንት ቸርች ብዓብዩ ኣንተ ኣንተ ወይ ዝበልናዮ ናይ ክህነት ስልጣን ክብሪ የብሎምን ምክንያቱ ሓደ ካብቲ ክፋል ማለት እዩ ዝተፈላለየ ዓይነት ክፋል ኣለዎ ሓደ ካብቲ ክፋል ነብሶ ከፍ ሰብ ካህኑ ኢሉ ዝብል እምነት ስለ ዘለዎም ንካህናት ፍሉይ ዝኾነ ስልጣንን ክብርን የብሎምን ስለዚ ንሳቶም እኳ ከምኡ ከለዉ ግን ንካህናቶም ብምኽባር ካህናቶም ናይቲ ቤተ ክርስቲያን እዚ ኣብ ማሓደርቲ ኮይኖም ኣለዉ ብዓብዩ እንታይ እዩ እዚ ሞቲቬት ሓደ ነገር ዘርእየና መስለኩም እንድሕር ካህናት ብቓዓት ዘይብሎም እንተኮይኖም ፅባሕ ንጎ ዲያቆን ክብሮም ካህን ክኸውን ምናልባት ክኸውን ይኽእል እየ ስለዚ ኣነ ንምሕደራ ቤተ ክርስቲያን ከመሓድር መዓለ ሓደ ምእመን ብቓዓት ዘይብለይ እንተኮይነ ምናልባት ምምሕዳር ዝደሊ እንተኮይነ እታ ክህነት ትትረፈኒ ማለት እዩ ክመርፀ ማለት እዩ ስለዚ ኣቦ መንበር ክኸውን እንተኮይነ ምእመን ክኸውን ኣለኒ እዚ ማለት እንታይ ማለት እዩ ፅባሕ ንጎ ደቅና ካህናት ንኸይኮኑ ዲስከሬጅ ንገብሮም ኣለና ማለት እዩ ምክንያቱ እንታይ ንብል ኣለና ካብ ካህናት ምእመናን ናይ ምሕደራ ዓቕሚ ኣለዎም ኢልና ንሓስብ ኣለና ስለዚ ክልተ ደቀ ኣለውኒ እቲ ሓደ ዲያቆን ክኸውን እንተደልዩ እቲ ሓደ እንታይ ክብሎ እዩ ድሓ ንስኻ በዚ ዋላ ቀሺ እንተኮይንካ ኮ ኣነ ምእመን ኮይነ ፅባሕ ንጎ ከመሓደረካ ይክብሎ እዩ ማለት እዩ ስለዚ እቲ ቤተ ክርስቲያን ዲያቆን ክኸውን ዝደሊ ዘሎ እንታይ ክብል እዩ ዋ ፅባሕ ንጎ ዳ ብኡ ክመሓደርተ ኮይና ኣነን ከምኡ ዘይሕሸኒን ክብል እዩ ማለት እዩ ስለዚ እንታይ ኢና ንገብር ዘለና መስለኩም ነቲ ክህነትን ነቲ ኣገልግሎት ቤተ ክርስቲያንን ኣንደርማይ ንገብሮ ኣለና ተቀደሱ ብብርሃኑ ተመላለሱ ኖ ተቀደሱ ብብርሃኑ ተመላለሱ ኖ ተቀደሱ ብብርሃኑ ተመላለሱ ኖ ተቀደሱ ብብርሃኑ ተመላለሱ